زينا خم حلال في برسي أبيناي قال شيء تقال شيء سفلت عباي تقرأ بسر حدليو نيرتراخ في القوام أجي حيال تقالاسته هاي لسه قدام بانديرا مالت وي فقرنا تقرأ بخم يقلت مالت هيكون تأجندا تصفي حقن مجابريا صلايقة إرتراوي وصع كاب تقرأ زي ما كروخي مسلك أبو زحات سبات فلان كم حوجو خمس طولده سلام تعنا هابلي كما اللهم كما يتقنيو كبرات فتواتن تختاتلتي شدن رياكتسوان أنا بوغني እግዚአብሔር ይመስገን ሰላም አለኹ ንስኻትኩም ከመይ ኣለኹም هني مسجين ኣብ ስራሕኩም ኣሳልጦ ኣብ ህይወትኩም ድማ ጸጋ ጥዕና ምስ ቤተሰብኩም ሰላምን ፍቕርን እንዳተመነኹ ናብ ናይ ሎማዓንቲ መደብ ሒዘኩም ክሰግሬ እሺ ኣብ ናይ ሎማዓንቲ መደብ ኣዚና ብነዊሕ ኣግባብ እንሪኦምን ብስሩውን ድማ ማለት እዩ ንገለገሊኦም ንቕፍ ንገለገሊኦም ጽቡቕ ንገለገሊኦም እንዳስሓቕና ንሓልፎም ጉዳያት ኣለዉ እንዲዮም ኣብዚ ናይ ሎማዓንቲ ቪድዮ ቅድሚ ምእታወይ ግን ኣዝዮም ብጣዕሚ ግዱሳት ሰባት ርእይቶ ስለ ዝሃቡን ንዓቶም ከም ብወሉም ተገዲሰ ኣለኹ ማለት እዩ حرايس قاتل اسكي ሶል ገብሪ ሰነፍ ኢኻ ግና ንስኻ ካብቶም ኣብ ሞንጎ ኤርትራውያን ዘድመዩና ተጋሩ ንስኻ ኢኻ ብዛዕባ እዛ ወዲቓ ዘላ ትግራይ ዘይትገብር ዝብል ርእይቶ እውን ይወሲኹ ማለት እዩ ዋታ ዝወደቐ ትግራይ ደኣ ይገብር ኣለኹ ዝዓቕመይ ዝኽእሎ ነገር ይገብረላ ኣለኹ ማለት እዩ ታየ ዝኽእል ኣነ እንድሕርዳ ኢልካኒ ኣነ ተዛሪበ ሓደር ዳርጋ መብዛሕትኡ ሕማቕ እንትበፅሕ እንተሎ ሕማቕ ኣይትግበሩ ሕማቕ እንትግበር ተሎ ሕማቕ ተገይሩ ኢለ ይዛረብ ኣለኹ ማለት እዩ ናይ ባዕለይ ኮንትሪቢሽን ንስ እዩ ካልኦት ሰባት ድማ ናይ ባዕሎም ካልኦት ኮንትሪቢሽናት ክህልዎም ከም ዝኽእል ኣብ ግምት እንዳእተኻ በቲ ዝዓቕመይ እንድሕርዳ ገይረ ዝሓዞያ ዝደርበየ ስፈራሕነ ይበሃል ስለ ዝበሃል ብኡ ጌርካ ተረዳእ እየ ዝብለካ ክቡርን ፍትውን ሓው ማለት እዩ ሳሌም ኣፈወርቂ መርገሚው ናይ ብሓቂ ግን እቲ ካሜራማን እዩ ጸገሙ ንሱ እዩ ከምዚ ግበሩ ዝብሎም እምበር ንሶም ዝፈልጥዎ የብሎምን ወሪድዎም ኢላትኒ ቴክሊል ቁርባን ገይሮም ናይ ቁርባን ወይ ከዓ ናይ ቴክሊል ቆቢዕ ጌርካ ማለት እዩ ኣብ ደርፊ ምድራፍ ወይ ከዓ ክደርፈልክ ገለ ዝበሃል መርዓ ኮሚናሪ ኢና ነርና ንዑስ ተዋሃበ ርእይቶ እዩ ማለት እዩ ሳሌም ትክክል ኣለኺ ካሜራማናት ሓደ ግዜ ማለት እዩ ከምዚ ክብልካ ተለዎ ባይዘወይ ዓብይ ዘይብላ ዓዲ ንፋስ ዘይብሉ ዓውዲ ይበሃል ብወለድና ዓተር ዝኣተወ ከብዲ እውን ይብሉ እዮም ሕጂሲ እዚኦም ነገራት ከምዚ እንትፍፀሙ እንተለውስ ሓደ ዓብይ ሽማግለ ዓዲ ዋ ከምዚ እኳ ይግበርን ዝበሃል ነውሪ ኢኮ ዝብል ሰብ የለን ዲ እንታይ ዓይነት ካሜራማን እንዲመፅዩ እንታይ ዓይነት ፋሽን እንዲዩ ነገሩ ቶም ወለድናስ ካሊእ ንሰርሕ ዘለና መሲልዎም ክኸውን ይኽእል እዩ ማለት ዘይፈልጥዎ ሳይንስ ድኾን ይሰርሑ ይህሉ ታይኮንዮም ዝገብሩ ዝህሉ ኢሎም እውን ክኸውን ይኽእል ኣነ ብወገነይ ግን ካብ ባህልና ፈፂምና እንተዘይንወፅእ ባህሊ እንትንብል ተለና ባይዘወይ እታ ባህሊ ሰለስተ ሰብ ዘትርፍዋ ሓደ ሰብ ዘጥፍኣ ከም ካልኦት ሰባት ተጣባበቕቲ ዝቆሙላ ገለ ትበሃል ባህሊ የላን ባህሊ ናይ ኩላህና ናይ ዓድና ናይ ኣዴና ናይ ወለድና እያ ድሕር ደኣ ክትቅፅል ደሊናያ ኩላህና ኢና ክትቅፅል እንደልያ ዘይተዘይቀፂላ እውን ድማ ማለት እዩ ንኩላህና እያ ትጎድኣና ሓራይ ቀፂልና ሓንቲ ርእይቶ ክነንብብ ኢና ፍናን ተኸለ ሰንበት ሓወይ I'm from Eritrea ER and I love ትጋሩ you are our brothers love you more like ኢልና ኣሎ ማለት እዩ ዋላ ንሕና ኣጸቢቕና ኢና ንፈትወኩም ብጣዕሚ ኢኹም ደስ ትብሉና ኣነ ንባዕለይ ትግራዋይ ኤርትራውያን ይኽብር ኤርትራውያን ይፈቱ ናይ ኤርትራውያን ኣካይዳ ይምችወኒ ቋንቋኦም ይኹን ብላህጅኦም ብባህሎም ብዘለዎም ብሄር ይኹን ብዘለዎም ቁፅሪ ንዓይ ኩርኩሕ ይኾኑን እዮም ኢለ ዘይኣምን ሰብ እየ ማለት እዩ ስለዚ ኩሉ ግዜ ናተይ ክኽብር የለ እንትሓስብ እንተለኹ ኣዝሎንጋ ኣዝናቶም ክሳብ ዘኽበር ኩሎም ናተይ እውን ከኽብሩ እዮም ኢለ እየ ዝግምት ማለት እዩ ኩሉ ግዜ ግን ትመልስ እዚ ይመጽ ኢለ ድማ ኤክስፔክት ኣይገብርን ምክንያቱ ሓደ ሰብ ኣግሬስ ምግባር ዝለመደ ኣብ ካልኦት ሰባት ጥራሕ ዘይኮነ ሳብ ባዕሉ እውን ስነ ክብሪ ዘይፈልጥ ሰብ ክህልውን ከጋጥምን ስለ ዝኽእል ማለት እዩ ነዚ ጉዳይ ዘመልክቱ ድማ ብዙሓት ነገራት ይገጥሙን እዮም ከም ርእይቶ እውን ማለት እዩ ኣብዚ ቻናላት ሕልፍ ክብል ከለኹ ካብ ዘንብቦም ቪድዮታት እውን ብዙሕ ነገር ዝረክብ ማለት እዩ እዚ ናይ ሎማዓንቲ ርእይቶ ኢና ሒዝና መፂና ነርና ናይ ሎማዓንቲ ቪድዮ ክንሪኦም ኢና ከምዚ ትሪእዎ ዘለኹም ብጣዕሚ ኣዝዮም ደስ ዝብሉ ትሕዝቶታት ሒዘ ዝመጽእ ማለት እዩ ስለዚ ንስኻትኩም ሳብስክራይብ ምግባር ላይክ ምግባር ኮሜንት ምጽሓፍ ከምኡ እውን ሼር እንዳገበርኩም ማለት እዩ ናብ ካልኦት ምብጻሕ ነቲ ቪድዮ እዚ ኣይትረስዑ ክብለኩም እየ ዝደሊ እንድሕር ደኣ ሎማዓንቲ ዝተወለድኩም نخلكم استولدكم نزعبنا طرح يكون تولدكم عاد نتركبوا خا لما عنت لدتكم نزخون عبيتي انا اشتو هابي بيرثداي لكم اللهم مالتي نقصلنا بشدن رياكت سوان Welcome to Shidden Reacts 1
حراي مو سدرانا حافيرو ومي زبلت قداي مالتيو لو ما عنتون كوم إيو قنا صومر وعوالا يخون نبر أب ورحت الرستا قبرون إشتلايات بدلاتون مسحقت نقراتون زلو إنا نقرب زلنا مالتيو نغتزل አቤት ሰይጣን እኮ ይመስላል حراي حجي أبتو قداي زين دحردا ريخمم ويكا اندحردا استوعيلكم كوينكم ولدنا حافيروم ولدنا سي محفاروم كا أتاقدفنا إلنا كابيزخا هاي زراخبلوزي ولدنا محفاروم كا أتاقدفنا بجخا هاي زراخبلوزي بس امنتي خون مسكالي نجر ولا حنت زراخب نجر زي ولو قداي كويو ولا كحافرو ولا زي كحافرو يخدن ديوم كم زين تتغيرو جن تايس أجمالو ولا دا بتفطروا محفرات كوينهم مسبحلو جلد أخوي نمبر أوز أخيدنا كو قليل نجري جل إزودا كسب مالتي قليل نجر كوي فرقت ساعة جل تبر وا تشجرالو زي بهلو كويو عب زخونة بيت ساعة نرخبو نجريو جل إزبلا كمالتي زي نوع بزخونة من جدي لممد حاتيات نديو لممد مكرا لممد دخنت لممد سقام لممد حبير كمتفاق مالتي حجي أمش ولدا تخدينا بهلو ولدا جيرا ناي ولدا نجر بملؤ معريقة ختبك عنتلا هم ولدا خ حتى يجورون اليوم كوينهم تناتهم ساعة كيف الذي خيتبل بحاتيات كوات راح تزير أنا جن تزي جبر نتهم ولد خاب بمحفر كات راح تجور بدل جنية مالتي أو مالتي تحقوا يساكوا عتكون تخيل مالتي تم سبعة جندر يغمهم حجمش كلها تسكيفة أذل أنت هاي تعرفوهم هاي تعرفوا حجزي كاب زي ما قالوا كنت تستر زقتر زبالكم زيز ولا سو كويري وتم ولدنا وعلم عينهم شافينهم وتاينا نرزق لنا خميزة مسألة جزء موت حجي نساتهم تايلهم تتمرتس زغون نجر دوم هيروم يخون بتعمي نخفلت أزجبرهم من البات نبكم زيز بالعينة نجر أتيم يخون خم يميلا مبرقص أني أتم كشون مالتي خو جزوتي أمني رامكم تناي أرى من مستمهرنا يا نجر لنا أبو أشي أبتوي تمرتي كيدنا نحن كلنا تمهرنا منكم زيز بهالنجر تمهرنا أنت نقولهم بوا مودي أنا نورن ديامو الحجي نسوم جن تفلت أتس التكنولوجيا زبالة خالي كالي نجرس أبزي وندو contribution هلو يخون تخم زي جرام سعس عيلهم يوم ولدنا تقبلهم ما رجس أني بك أبوهم يوم تقبلهم ما خيت جاجيو وقال يدكم كن أنا سبزنت لي فلتني جن بسوسي أبعار نترف أبعارات كوينو زينا خم حلال في برسي أبيناي قال شيء تقال شيء سفلت نحنا جن أنا جن كم زرد أني زمان دراسي أنا تقرأي حسنا أنا أجيك أنا تقند زحرق أنا جن تايم مسيرك أو زرع عركي تقالست تباهيلهم سي منو معلت أبجزهم كفيتهم كهرمنا خلهم بتعمل زجر مني بتعمل كنت كهرم أنت يا أخوي نوم ناي تقرأي باندرات حدنا ولا ناي عرات كوين هديك على سير كنا جنا عرات كوينا بزحنا ندم وزحت من سياسنا أنا حدا لنا زي أسن طلع بيلكم أنا صباحك ولا أنت مسيلكم يا حواتي بانديرا ناي تقرأي حسكا مسعسعك أبناي ملاي جوبائسي أنت هاي تتقمو أنا غرد أني كلام بانديرا ناي تقرأي حيزة من بالباليسي سبات نبض قلصق حوصلين دخلوا ولا هادمو بزاي وكا زيهم عباي تقرأي بسر حدليو نيرتراخ في القحوام دليو تقرأي تقرأي يخبروا وين دليو أجازيان كم زين ندابلو ناس مليسنا نحكمو نقبروا لهم تخنا أجندة نهجرف نخفص لهم على باي زوي أجندة هجرف كم زين بتعميد فوتو نصرحوا بالتعميد مقر كم بعلى أول قرص أنا بقول الفيديو رايهم زين إيرترا أنا يكون ندابلو مليسهم سبات هجاجي مالتي نهجرف كتحرقون حرقوكم ناتهم جوديكم كتقال عدلكم حسب كتمنجوا لكم كم ذا أنا زقبروا زلهم مالتي شعوه قومهم كجمهورهم أبيوتكم كي ترفقاتكم من منتاي سباتني خم تنقحوا لكم سلازم نهجرف كتحرقوهم تخونكم زبانديرا نايت جراحسكم تأتوا تخونكم بزي تحرقهم لكم ماليسكم يخم تحجزون لهم
ንህግደፍ ክትሕርቆ ተደሊኻ ሓሳብ ኣምፅእ ሓራይ ሕጂ ናይ ክልታኹም እያ ተኣርማት ተድልያ ጉዳይ ማለት እዩ ዋላ ብመሰረቱ ህግደፍ ሓረቑ ኣይሓረቑ ኣብ ሓደ ህይወት ኤርትራዊ ዘምፅዎ ለውጢ እንተልዩ ማለት እዩ ኣመና እንተሓሪቆም ኣመና ክውድእዎ ወይ ኣመና ካፍቲ ዘለዎ ስደት ክኸዓብትሉ ኣመና እንተዚ ሓሪቆም ድማ ብመግዛእቲ ቆሪኖም ማለት እዩ ዲክታተርሽፕ ዘለዎ ነገር ኣብ ዓዲ ከምርዎ ሓንቲ ባኒ ገለ እንዳሓተተ ተዘይ ኮይኑ ንሳቶም ሞሳ ምስግንኦም ትልሓጥ ዝገብሩሉ ሓንቲ ነገር የብለውን ካልኣይ ፈራሕቲ ቃላሳይ ምዃን ኣድላይ ኣይኮነን ንኣብነት ኣብዚ ጉዳይ እዚ የመልኪቱ ብዙሓት ሰባት እንዲኦም ርእቶም ዝህቡ ኣነ እንድሕር ዳ ቃልሰይ ማለት የድምዕለይ እንተኢለ ማለት እዩ ባንዴራ ኤርትራ ክሕዚ ይኽእል ባንዴራ ትግራይ ክሕዚ ይኽእል ኩሉ ክሕዚ ይኽእል እየ ግን ኣነ ዝብል ማለት እዩ ብስሩ ባንዴራ ሒዝካ ሓዝካ ንህልኽ እንድሕር ዳ ኮይኑ እምበር ማለት እዩ ንምትህልኽ ንዖም ክሕርቕ ሞበል እንታይ ኢኻ ክትሕርቐሎም ሽግር እኮ ሽግር ይወዲቑካ እምበር ናይ ባንዴራ ሽግር ኣይኮነን ወሪዱካ ባንዴራ ዝኾነት ነይራትካ ቅድም ሕጂ እዚኣ ትኾነልና ኢልካዮም እምቢ ኢሎም ካይኮንን ኮ ሽግር ተፈጢሩ እንታይ እዩ ብዛዕባ ባንዴራ ግደፎሞ ክትቅይርን ክትቀያየርን ባንዴራ ዝበሃል ቃል ንባዕሉ ከይትሓስብ ሃይማኖት ግዛዕ እንትበሃል እንተሎ እንታይ እቲ ወቐሺ ጳጳስ ኮ ተኣሲርና እዩ ከምዚ ኮ ይግበረሎ እዩ ጳጳስ እውን ፖለቲከኛ ኮይኑ ይሰብኸሎ ኮ ግደፉባ ነውሩ እኮ እዩ ገለ ተበልካ እንታይ ይምልከተካ ይምልከተኒ ኢልካ ተተዛሪብካ ዋ እሞ ብሓይሊ እንድዩ ኣብ መወዳእቱ ዝኸይድ ማለት ይኣስረካ ከምዚ ንዝገብር ሰብሲ ባንዴራ ሓዘ ኣይሓዘ ሳዕስዐ ኣይሳዕስዐ ዝመፅእ ለውጢ ኣሎ ዶ ኮይኑ ሕጂ ናይ ብሓቂ ቃልሲ ብስሩ ሕጂ ሓያል ተቃላሲ ተባሂሉ ኣብ ጉዳይ ባንዴራ ማለት እዩ ካልእ ክትከውን ትኽእል ባንዴራ ድማ በብግዚኡ በብዘመኑ ዝቀየር ነገር እዩ ማለት እዩ ተኣርማን ምልክታትን ከምታት ነገር ተሓዋወሰ ነገር እዩ እዚ ብምሉእ ሸፈጥ እዩ ማለት እዩ ሓደ ተቃላሳይ ዝበሃል ትክክለኛ ቃልሲ ዝቃለስ ማለት እዩ እቲ ወፃዓ ብኣግባብ ወላልዩ ብዛዕባ እቲ ወፃዓ ዝዛረብ እንድሕር ዳ ኮይኑ ባንዴራ ኣብኡ ትገብሮም ምትእኻባት ኣብቲ ምትእኻባት ተሪኦም ምልክታት እዚኦም ብምሉኦም ሰከንደሪ እዮም ከምናተይ ማለት እየ እዚኦም ከም እዮም ኢለ ዝኣምን ናይ ትግራይ ኣኼባ እንተኮይኑ ማለት ናቶም ጥራይ ናይ ተጋሩ ጥራይ ዝኣክል ፖለቲካ ዝሓዘ ንትግራይ ብዛዕባ ተቃወምቲ ድዮም ወላ ገለ ኮይኖም እንተተኣኪቦም ኣዳራሽ ታናቶም ባንዴራ እዮም ዝገብሩ መለያ ይገብርዋን እዮም ኣብታ ንስኹም ትእከቡላ ናይ ብርጌድና ሓመዱ ከዓኒ ኣብታ ሰሚናር ነበረት ናይ በልጅን ከዓኒ ያ መለይ ጥራይ ተኣቱ ንኣብነት ኣሸንዳ ክመፅእ ወይ ከዓ ናይ ክልተ ህዝቢ ናይ መንነት ወይ ከዓ ናይ ወፍሪ ሰላም ዝበሃል ሰላም ናይ ክልተ ህዝቢ እንተልዩ ከዓኒ ክልቲአን ተን ባንዴራ ክስቀላ እየን ስለምንታይ ናይ ክልቲኡ ስለ ዘሎ ንክልቲኡ ስለ መለለይ ባንዴራ መለለይ ካብዚኣ ዝሓለፈት ክትከውን የብላን ክንቃወሙ ኢና ከኒ ኣብ ናህና ብፍላይ ናይ ብርጌድና ሓመዱ ማለት ካብኡ ዝወፀ ኣብ ደገ ኣብ ገዛኻ ኣብ መኪናኻ ኣብ ቲክቶክ ገለ ናኖ ቢዝነስ ንዓና ቢዝነስ ናተይ ኣይኮነን ኣነ ድላይካ ክትገብር ትኽእልካ ድላይካ ዓይነት ባንዴራ ትሰቅል ትኽእልካ ዓንተ ኣብርሄ እየ ኣብ ሰሚናር ግን ነቨር ኤቨር በለይ ጥራይ ቀያሕ ባንዴራ ከመን ክትኣቱ ኣይትፍቀዳን ያው መለይ ጥራይ ታዲሕ ርጀም ብላክ ዘላ በቃ ሓራይ እሺ ትክክል ኢልካ ኣለኻ ማለት እዩ ምልክት እዩ ኣብዚ ምልክት እዚ ከዓ ሰባት ማለት እዩ እንድሕር ዳ ምልክትን ኢሎም ተቢሎም ሲ ነቲ ቃልሲ ነቲ ቃለስሉ ዘሎ ነቲ ሎማዓንቲ ተኣከብሉ ዝመስል ነገር ተገበሩ ፅቡቅ እዩ ትክክል ኢኻ ማለት እዩ ዘረባኻ ቀፅልስ ኣብ ኤርትራ ዘሎ ህዝብናስ እዚ ቪድዮታት ገለ መለኻኣት እዩ ሕጂ ኣብ ሞንጎ ጉባኤ ወይ ከዓ ኣብ ሞንጎ ናይ ብርጌድና ሓመዱ ኣብ ሞንጎ እቲ ቃልስናስ ባንዴራ ናይ ትግራይ ተኣቱ ዘላት እንታይ ስለ ዝተደለየ ብከምዚ ዝግለጽ ሕውነት የለን ሶር ማለት እዩ ምስና ይቕሬቱ ኣነ ባንዴራ ትግራይ ስለ ዘንበልበልኩ ወይ ፍቅር ናይ ትግራይ ብከምኡ ይግለጽ ማለት ኣይኮነን ኣነ ነታ ዝጠምየት ኣደ ትግራይ ንዓ እንተ ዓንጊለ ነዞም ፍቅሩ ተሰዲዶም ዘለው ህፃውንቲ ንዕኦም ተዓንጊለ ፍቅሪ ትግራይ ዝገልጽ እምበር ባንዴራ ትግራይ ስለ ዘንበልበልኩሉ ብኡ ዝግለጽ ፍቅሪ የለን ማለት እዩ ስለዚ ልዕሊ ማንም ነፍቅሮም ኢና ልዕሊ ማንም ንሓልየሎም ኢና ኣካልና ምዃኑ እቲ ህዝቢ ትግራይ እውን ንኣምን ኢና ግን ኣብቲ ቃልሲ ግን ባንዴራ ናይ ትግራይ ኣብቲ ናተይ ቃልሲ ኢለ ዝሓስበሉ በርጌድና ሓመዱ ግን መለይ ጥራይ እምበር ካልእ ባንዴራ ክተንበልብል ፈቃደኛ ይኮንኩን ኣነ እውን ኣይደልየን እየ ምክንያቱ ቃልሲ ንኤርትራ እምበር ንትግራይ ኣይኮነን ሕውነት ምስ ህዝቢ ትግራይ ንደልወ ምስ ህዝቢ ትግራይ ኣነስ ደም ክላጋገስ እምበር ደም ክፋሰስ ኣይደልን እየ ካብ ደም ምፍሳስ የድሕነና ከምቲ ዝበልክዮ ከዓ ትክክለኛ ሓሳብ እዩ እዚ ማለት በቃ ምንም ዝወፆ ዘይብሉ ወርቂ ዝኾነ ዘረባ እዩ ባንዴራ ስለ ዝሓዝካ ተቃላሳይ ኢኻ ማለት ኣይኮነ ናይ ትግራይ ባንዴራ ስለ ዝሓዝካ ንትግራይ ሓጊዝክያ ማለት እውን ኣይኮነን ዝተፈለየ ነገር እውን ተትገብር ማለት እዩ ብካሊእ ነገር ሲ በቃ እንታይ ማ ይኽብለኩም ኣይ ዶንት ኖ ፍልይ ዝበለ መልክዑ እንዳገበርካ ገለ ትኾነ ሲ ሓጊዝካያ ኣመና ትሕግዝ ኣለኻ ማለት ኣይኮነን ትግራይ ማለት እዩ ትገብሮ ዝግበአካ ነገር እንታይ እዩ ኣብ ቅድሚ ህዝቢ ጠጠው ኢልካ ብዛዕባ ህዝቢ ዘይምፅራፍ ነቲ ህዝቢ ሓገዝ ዘድልዮ ተኾይኑ ነቲ ህዝብካ ምሕጋዝ ኮመን ዝኾነ ናይ ክልታና ባህልታት ኣለው ንዓቶም ተኸባቢርካ ኣብቶም ባህልታት ንሳቶም ዓሲልካ ማለት እዩ ፍቅሪ ወለድኻን ሓድነትን ምግላፅ እዚኦም ብዝምልከት እንድሕር ዳ ሓሳብ ተገለጽካ ፅቡቅ እዩ ተዘይ ኮይኑ ግን ባንዴራ ንኣብነት ናይ ትግራይ ሓዘን ኢለ ሓደ ሰብ ብዛዕባ ትግራይ ተቃለሰን ገለ ኢለ ኣነ ዝተሓዘሉ ሰዓት ከዓ ነይሩ እዩ ማለት እዩ ንኣብነት ብቁፅሪ ውሒድና ካብ ዓለም ማህሚና ገለ ድምፂ ሲኢና እንተለና ሽዑ ተሓዘ ወይ ለከወ ድምፂ ሲኢ ውሒድና ነይሩ ቶም ሕዋተይ ድምፂ ውሒድዎም ድምፂ ኮይኑ እዮም ማለት ኣብ ቀብሪ ሓውካዶ ጠጠው ኢልካ ይወዓልን እዩ ኣብ ክርስትና ሓውካዶ
ጠጦ ኢልካ ይዋዓልዎን እዩ ኢሉ ጠጦ ተበለ ሽግር የውልን ማለት እዩ ሕጂ ግን ከድሊ ይኽእል ዘይከድሊ ይኽእል ኣፍተር ኦል መዘራረበ ኣይኮነን ግን ናብ ሰሚናር ተዘይኣተወት ኢሎም ተጋሩ ሕጂ ይዛረቡን ዘሎ እታ ባንዴራ ማለት እዩ በዓሉ ከምዚ ሓደ ግዜ እንታይ ዝበሃል ሓድሽ ኣማንስ ካብ ጳጳስ ይበልፅ ዲ ዝበሃል ማለት እዩ ከምኡ እንተዘይኮይኑ እምበር ዋላ እዚኣ እኮ ምንም ፍልይ ዘብላ ነገርስ የለን ዋላ ሓንቲ ፀገምስ የብሉን ክብለኩም ኢለ ማለት እዩ ዓብ ነገር ገዲፍናሲ ኣብታ ንእሽተይ ነገር በቃ ኢሞሽናል ንኸውን ማለት እዩ ኣብዛ ናይ ሆላንድ ዝተገብረሲ እታ ናይ ባንዴራ ናይ ትግራይ ገለ ትብል ማለት ኣብ ዝኾነ ኣጋጣሚ እኮ ንስለ ሓበራዊ ቃልሲ ብሓሳብ ይግበር ነይሩ እዩ ለዚ እቶም እታ ባንዴራ ዘበሉ ሕዋት ከዓ ብዓይኒ ቅንዕና ብዓይኒ ፅቡቕ ነገር ክረኣየሎም ኣለዎ ዋካ እዚ ንግደፎ ምክንያቱ ኣብኡ ኣየድልን ፀገም ዘለዎ ይኮነን ድሕር ዳኣ ተመኻኺርካ ድሕሪ ሕጂ ከምኡ ክንግበር ከም ዘይብሉ ንእሽተይ ሓሳብ ትውህ ኣቢልካ ክዕፀ እዩ ዘሎ እቲ ኣጀንዳ ተሰፊሑ ግን መጋበርያ ፀላኢ ኢኻ ትኸውን ብፍላይ እዚ ዝቆርብዐ ስርዓት ናይ ሻዕብያ ስርዓት ተንኮበት ጠቕላላ ከምዚ ዓይነት ነገራት እዩ ዝደሊ ማለት እዩ እቶም ናቱ ኣዳኸርቲ ከዓ ንባዕሎም እቶም ማሕበር ተንኮበት እንታይ እዮም ዝደልዩ በቃ ንእሽተይ ነገር ይደልዩ ሓራይ ፅቡቕ እዩ ትወግዕ ማለት እዩ ትኽክል እዩ ብስምምዕ ዘይክግበር ይከኣል እዩ ብስሩ እውን ድማ መርገፂ ቅዋምን ድሕር ዳኣ ኮይኑ ማለት እዩ ትግራይ ኣብዚ ጉዳይ እዚ ተቃለስቲ ብርጌድ ንሓመዱ መቃለሲ ቦታ ክትህቦም ትኽእል ትኸውን ኢትዮጵያ እውን ብምልእታት ትሕግዞም ትኽእል ትኸውን ውልቃዊ እንታይ ዝበሃላት እውን ሓገዛት እውን ብውልቀ ሰብ ደረጃ እውን ኣትዮም ክቃለሱሎም ይኽእሉ ክሕግዝዎም ይኽእሉ ብዙሕ ነገር ንብርጌድ ንሓመዱ ክትገብር ትኽእል እንድያ ኣፍተር ኦል ግን ሓቂ ንምዝራብ ድሕር ዳኣ መፂና ትግራይ ማለት ኤርትራ ኣይኮነት ትግራይ ማለት ኤርትራ እያ ማለት ተመሳሳሊ ባህል ኣለዎም ተማኡ ዝነብሩ ተጋሩ ናብዚ ዘለውን ተጋሩ ናብኡ ዘሎ ኩናማን ናብኡ ዘሎ ኩናማን ዓፋርን ሳሆን ኢና እንዳበልና ኢና ከምኡ ነውግዕ ዘለና ማለት እምበር ንሳ ማለት እዚ ኣያ ማለት ኣይኮነትን ዩኒክ ኣይደንቲቲ ዘለዋ ዩኒክ ማንነት ዘለዋ ዓዲ እያ ማለት እዩ ኤርትራ ዓርሳ ክኢላሲ ሓንቲ ዓባይ ዓዲ እያ ማለት እዩ ስለዚ ኣብቲ ዓዲ እዚኣ ከዓ ናይ ባዕላ ዝኾነ ኤምብለም ዘለዎ ምልክት ዘለዎ ሰንደቕ ዓላማ ኣለዋ ባንዴራ ኣለዋ ንሷ ይንቕበሎን ኢና ኢሎም ተቃለስቲ ኤርትራውያን እንድሕር ዳኣ ካሊእ ባንዴራ ኣምፂኦም ንዕኦም እዩ ዝምልከት ከምቲ ንብሎ ዘለና እዩ ማለት እዩ ንሱ ንቅበሎ ኢና ኢሎም ንዕኡ ተቐቢሎም እንተተቃሊሶም ብርጌድ ንሓመዱ እውን ንዕኦም እዩ ዝምልከት ሓደ ትግራዋይ ኣብዚ ጉዳይ እዚ ኣትዩ ማለት እዩ ባንዴራ ከምዝና እዚ ሓስኩም ኣበይ ተቃሊስኩም ገለገለ ዝበሃል ወግዕታት ዝምልከቶ ነገር ኣይኮነን ማለት ኣብቲ ጉዳይ እዚ ግን ካብ ተላዕለ ባንዴራ ትግራይ ሒዞም ኣትዮም ከምዚ ኢሉ ፀገም ዝፈጥርን ካብ ኮነ ብስሩ ሕውነትካ ንምግላፅ እውን ከምቲ ዝተባሃለ ባንዴራ ጥራሕ ስለዘይኮነ መግለፂ ብዙሕ ነገር ዝፍለጥ እውን ስለዝኾነ ምግላፅ እውን ስለዘየድሊ እቲ ሕውነት ብኣውሩ ማለት እዩ ባንዴራ ተተሓዘ ኣይተተሓዘ ዝብሉ ኮንሴፕታት ሲ ኣዝዮም መዘራረብቲ ዛዕባስ ኮኑስ ኣይነበሮምን ዝብል ርእይቶ እዩ ዘለና ኣነ ብወገነ ማለት ስለዚ እዚ ካሊእ ጉዳይ እዩ ማለተይ ናይ ጉዳይ ባንዴራ ገለ መለልካ ዝግደፍ ወይ ከዓ ዝጅመር ወይ ከዓ ብዛዕባ ባንዴራ ምክንያት ጌርካ ዝካየድ ዝኾነ ይኹን ዓይነት ቃልሲ ናይ ባንዴራ ጥራሕ ብዝምልከት እንዳዕለልካ ዝካየድ ክሳብ ዘይሃለዎ ማለት እዩ ሓርነትና ንጥቀመሉስ ውልቃዊ ሓርነትካ ሙሉእ ብዘይ ዝኾነ ይኹን ቅድሚ ኩነት ተጠቀመሉ ውልቃዊ ሓርነትካ እንድሕር ትጥቀመሉ ኮይንካ ማንም ኒው ነጆ ከብለካ ኣይኽእልን እዩ ነፍስኻ ባዕልኻ ኢኻ ትመልካ ርእሰ ተኣማንነት ኣለካ ትገብሮ ትሰርሖ ትግምግሞ ኢኻ ፅቡቅ ጌርካ ትፈልጥ ኢኻ ስለዚ ነቲ ወላ እንተ ተጋጊኻ እውን ነቲ ዝተጋጊኻዮ ሓላፍነት ክትወስድ እንታይ ኣለካ ትብዓት ኣለካ ይቕረታ ዘድልዮ ተኮይኑ ክእረም ዘለዎ ተኮይኑ ንኽትገብሮ ቀሊል እዩ ውልቃዊ ሓርነቱ ዘይወሰደ ሰብ ግን ኩሉ ግዜ ፅግዕተኛ እዩ ፀግዒ እዩ ዝሕዝ ናተይ ዝብሎ ሓሳብ የለን ሰባት ክሳብ ዝዛረቡ እዩ ዝፅበ የማን ፀጋም ቀልባዕባዕ እንዳበለ ክስቶ ዝበላ ወላ ምርጫ ተሪኢኻዮ ኣብዚ ቃልሲ ብዙሕ ኢና ተመኪርና ዝተወሰኑ ሰባት ገለ ውጭ ክሳብ ዘብሉ ይፅበ ሶም ውጭ ክሰበሉ እዩ ዘብል ንሱ ዝመርፆ ሰብ የብን ጥራይ ሰባት ክመርፅዎ ርእዩ ብጣዕሚ እዩ ሃሳይ ኣብዚ ቃልሲ መብዛሕትኡ ግዜ ዝረአ ዘሎ ከዓ ውልቃዊ ሓርነትካ ዘይምእዋጅ እዩ ታይት ዋና ነገር ተፈፂሙ እንድሕር ዳ ኢልና ማለት ዋና ነገር እንድሕር ዳ ብኣግባብ ርኢናዮ ውሽጣዊ ሓርነት ወይ ከዓ ናይ ባዕልካ ሓርነት ጥራሕ እንተልኢካ ኢኻ ክትዕወት ትኽእል ዝብል ሓደ ዘረባታት ማለት ውጥም ቅልቅል ይብለሉ ሕጂ ናይ ባዕልካ ሓርነት ማለት ምስ ምንታይ ዝተሓዝ ማለት እዩ ሓርነተይ ክትብል ከለኻሲ ሓርነት ትጠፍእ ኣሎ ሓርነት እውን ኣሎ ሰባት ተጋጊኻ ኢኻ ተመኸር ተመለስ ስማዕ ረግደፍ ነውሪ ይኹንካ እንትብልካ እንተሉ ዘይሰምዖ ሓርነት እውን ኣሎ ባይዞይ ናይ ሎሚ ሓርነት ገለገሊኡ እቲ ሓርነት ሲ እንታይ ሞ ይኽብል ሕጂ ናብ ባርነት ተቐይሩ ማለት እዩ ንብዙሓት ሰባት ዘንበዖም ዘብክዮም ዝውዕል ዘሎ ጉዳይ እዩ
ንኣብነት ብወገን ባህልና ብወገን ዓድና ብወገን መሬትና ብወገን ንሕና ምዃንና ብወገን መንነትና ተላዒሉ ዝለዓል ሓርነት ንዕኡ ዲፋይ ዝገብር ብፍላይ ከዓ ማለት እዩ ዲናይ ገይሩ ንዕኡሲ ከምዚ ባህሊ እንተይቆፀረ ንዑቕ ዝኾነ ማሕበረሰብ ከም ምዃኑ ቆፂሩ ሓርነት ኣውጀ እየ ነፃ ወፅአ ኪደይ ሰምዕካን ገለገለ ዝብል ዘሎ ወዲ ዓዲ ኣብ ዓዲ ኣውሮፓ ከይዱ ምስ ሲስተም ይሰማማዕ ምስ ናይ ባዕሉ ዝኾነ ሲስተም ይሰማማዕ ምስ ብለዱ ሲስተሙ ምስ ብሬዚንግ ሲስተሙ ናይ ባዕሉ ሲስተም ንባዕሉ ምስ ብሬን ሲስተሙ ምስ ኩሉ ይሰማማዕን ስለዚ እንታይ ኮይኑ ትሽግር እንድሕርዳ ኢልና ማለት እዩ ውሽጣዊ ሓርነት ሓደ ግዜ ልቂ ልጓም ኣልቦ ምዃን ማለት ኣይኮነን ፍሪ ዊል ዝበሃል እውን ኣሎ እዩ እኮ መብዛሕትኦም ሰብ ሃይማኖት ሰብ ገለ ከውግዑ ተሎ ፍሪ ዊል ነፃ ፍቃድ ዝበሃል ነገር ኣሎ ንሓደ ሰብ ኣብ ውሽጡ ዝኾነ ነገር ንክገብር ግን ፈጣሪ ድማ ነፃ ፍቃድ ዳሂቡና ኣብቲ ንገብሮ ነገር ፕሪጃጅመንት ማለት ቀዲሙ እንታይ ፈረደ እንታይ ወሰነ ዳእምበር ተዓዚቡና እቲ ነፃ ፍቃድና ወይ ከዓ ተናትና ዘሎ ውሽጣዊ ሓርነት ምስ ሰባት ከባእሰና አንጻር ሰባት እንድሕር እንዳሰለፈና እንተውዒሉ ቅፅዓትን ስጉምትን የብልናን ማለት ግን ከምዚ የኮነ ኩሉ ሰብ ይኽፈልጥ ዘሎ ኣብዚ ቃልሲ ብርጌድና ሓመድ ይኹን ኣብ ቃልሲ ትግራይ ይኹን ኣብ ወግዕታት ትግራይ ይኹን ኩሎም ዝረኣዩ ዘሎ ዝንባለታት ድማ ማለት እዩ ሓደ ምዝንጣል ሰብ ካልኣይ ሶኢልካ ዝመጻልካ ማለት እዩ ስራሕ ባዕልኻ ምስራሕ መራሒ ዘይምህላው ጻጸኳ ጻጸ መራሒ ኣለዎ ሹም ኣለዎ ንህብኳ ንህቢ ሹም ኣለዎ ስለዚ ብዘይ ፕሪንሲፕል ምጓዓዝ ደስ ዝበለካ ዘምጻልካ ምጽራፍ ምዝራብ እዚኦም ኩሎም ንሓንቲ ዓዲ ዘዕንዋ ዘለው ወለዶኻ ዝብርዙ ማለት እዩ ኣብ ኢትዮጵያ ዘሎ ሕዋት ክሕሰበሎም ይብለና ለስ ካብ ትግራይ ብለካ ኣለሁ ክትወፅእ ይደለካ ኩላካ ኤርትራዊ ከይትልከም ኣብ ዝሓፀረ ግዜ ብለካ ኣለሁ ገለ ነገር ስለንርኢ ኣብኡ ዘለኻ ኤርትራዊ ውፃእ ካብ ትግራይ ኩላካ ያ ካብ ትግራይ ሲ ሓደ ኤርትራዊ ዋላ ይጣምካው ክትነብር ይብልካል ከይትልከም ያ እዚ ኣብኡ ደለኻ ኤርትራዊ ከይትብል ዳሕራይ ውፃእ ናብ ዝተፈላለዩ ከተማታት ኪዱ ያ አይደለኒ ማንም ኤርትራዊ ኣብ ትግራይ ኮፍ ክብል ወይ ድማ ኣብ አዲስ አበባ አይንደለኒና ናብቲ ናይ አምሓራ ክልል ኪዱ ሁሉኩም እዚያ ዘላ ሓራይሽ ማለት እዚኣ ዘላ ሓጀብ እዚኣ ተፈክረልና እያ ዘላ ሚኪ ማለት ይፍክር እዩ ዘሎ እንትግራይ ሓሙኽሽቲ ክንገብራ ኢና ዓቕምን ክእለትን ኣለና እዩ ኩሉ ሓሙኽሽቲ ንምግባር ክንገብራ ኢና እዩ ዝብለና ዘሎ ማለት እዩ ውፁ ኣብኡ ትነብሩ ኤርትራውያን እዩ ዝብል ዘሎ ማለት እዩ ሓራይ ዓቕምና ከኣልዎን ይሃብካ ሙሓሙኽሽቲ ንኽትገብራ ሽዑ ፈትን ምናልባት ዘይመከርዎ ከይመስለካ ብዙሓት ሰባት ፈቲኖም እዮም እቲ ጉዳይ እዚ ፈሽሉ እዩ ከዓ ማለት እዩ ግደፎሞ ሕጂ ዳዕመኽመኽ ዝበለ ዝኾነ ወግዒ ማለት እዩ ኣሪጉ ተፈትፊቱ ተሓይኹ ተደርበ ወግዕስ ዝቐነ ናይ ነዊሕ እዋን ዝነበረ ታሪክ እኳ ክንደይ ነገር ተፈጢሩ ማለት እዩ ክንደይ ዘረባታት ተዘሪቦም እኳስ ዝመፀ ጠፍአ እምበር ለሚዕ እንትኸዳ ይረኣናን ማለት እዩ ሕጂ ከዓ ኣደዳ ሓዊ ካብ ምዃን ዝምሕሮ ሰብ የብሉን ተታሒዝካ ካብ ሓዊ ንምእታው ግን ዓርስኻ ምክልኻል ማለት እዩ ኣቐዲምካ ነፃነት ሰላም ፍቕሪ ምዝማርን ምእዋጅን ዝመስልዎ የለን ንስኻ ሕጂ ሎማዓንቲ ኣብ ልዕሊ ተጋሩ ከምዚ ትዛረበለኻ ማለት እዩ ትእውጅ ኣለኻ ክትእውጅ ኣጀንዳ ከምዚ ኢልካ ፈራርሕ ገለ ስለ ዝተባሃለካ ሰብ ደንፂኡ ውፃእ እቶ ገለ እንትበሃል ተሎ ዝወፅእ ዝኣትዩ መሲልካ ማለት እዩ ብዙሕ ሓይትሸገር ኢኻ ኣብቲ ጉዳይ እዚ ኣጆኻ ምንም እዚ ዝበሃል ዘሎ ሓቂ ድዩ ክፍሎም ካብ ሓወቡኡ ተወሊዱ መፅናዕትኻ ረኺበዮ ማለት ክፍሎም ካብ ወዲ ሓወቡኡ ካብ ሓወቡኡ ከም ዝተወልደ ኣብ ሕብረተሰብ ኤርትራ ከዓ ፎ ከም ዝተባህለ ጭቡጥ ዝኾነ ሓበሬታ ረኺበ ማለት ክፍሎም ካብ ሓወቡኡ ተወሊዱ ካብ ሓወቡኡ ክውለድ ከሎ ከዓ ፎቶ ባሂሉ ኣብቲ ከባቢ ፎቶ ባሂሉ ኣዲኡ ከማን ተነፅሎ ጋጢምዋ ማለት ኣዲኡ ከቢድ ዝኾነ ተነፅሎ ጋጢምዋ እዚ እቲ ተነፅሎ ጋጢምኒ ዝብል ሕጂ ኣዋላሊዳኻ እዩ ተነፅሎ ጋጢምካ እምበር ትግራይ ስለ ዝበልካ ወይ ምስ ትግራይ ስለ ዝኸድካ ወይ ገለ መለ ኣዋላሊዳኻን ኣፈጣጥራኻን ስለዚ ሓደ ሰብሲ ኣዋላልዱ ዘየፀበቐስ ከመይ ገይሩ ንዓይ መንነት ክምህረኒ ከመይ ጌርካ ኢኻ ንህዝቢ ኤርትራ ንስኻ መንነት ክትምህሮ ከመይ ጌርካ ኢኻ ናይ መንነት ታሪክ ዶ ገለ ኢልካ ክትምህሮ ንህዝቢ ኤርትራ መጀመርያ ኣዋላልዳኻ ክፅበቕ ኣለዎ ሓራይ ንምስማዕ ዝኣክል ኢና ሰሚዕና ናይ ቴዲ ዘረባ እምበር ቁም ነገር ዘለዋ ስለ ዝኾነት ኣይኮነትን ኣነ ዝብለካ ሰብ ምስ ተወለደ ኣካይድኡ ከፅብቕ ኣለዎ ክንዲ ገለ ዝኾን ሰብኣይ ብዛዕባ ሰባት ተወሊዶም ካብ ሓወቡኡ ተወሊዶም እንዳበለ ክውዕል ክሓዝን ክኽእል ኣለዎ ምሕዘኒ ተግባር ክኾን ክኽእል ኣለዎ እምበር ክውለድ እንተሎ ንሱ መሪፅ ኣይተወለደን ኣፍተር ኦል ካብ ኣቡኡ ተተወሊዱ ክፍሎም ይከኣሎ ካብ ሓወቡኡ እንተተወሊዱ ሓወቡኡ እንድሕር ዳ ወሊድዎ ጌጋ ዘሎ ኣብ ኣዲኡ
ገሊኡን ኣብ ሓወቡኡን ንኽፍሎምን ኣወቡኡን እዩ ዘሎ ፀገም ማለት እዩ ሓደ ኣብ ጠቕላላ ኣብቲ ማሕበረሰብ ኣሎ ኣብቲ ከባቢኦም ግን እቲ ጌጋዚ ሓደ ግዜ ማለት ካብቲ ግሩፕ ውፅእ ኢሉ ክፍፀም ዝኽእል ጉዳይ ስለ ዝኾነ ኣብ ሰለስቲኦም ፀገም ኣሎ ኣብ ክፍሎም ይከኣሉ ይኮነን ፀገም ማለት እዩ ኣነ ኣብ ዝተወለድኩ ንወለድ ብዘየገድስ እንድሕር ደኣ ቁም ነገር ኣለኒ ኮይኑ ናይ ባዕለይ ዝሰርሑ ስራሕ ብስርሐ እየ ኣነ ዝኽበርን ዝምስገንን ዝውደስን ማለት እዩ ስለዚ ክፍኣት ካብ ኣፍ ወዲ ሰብ ወፂ ሕጂ ንስኻ በቃ ረኺበ ኢልካ ወዲ ሓወቡኡ ወሊዱ ክትብል ውዒልካ ማለት እዩ ዝወለደ ይውለዶ ክፍሎም ይከኣሉ እንትበሃልና ንሕና ንፈልጥ ይከኣሉ ሓወቡኡ ድዩ ኣኩኡ ድዩ ሓው ገለ ድዩ ገለገለሰ ንሕና እንታይ ይምልከተና ብዛዕባ ናይ ክፍሎም ይከኣሉ ዘረባ ኣንቶም እንዳበሉኻ ነይሮማ እንታይ ይበሉኻ ኢሉ ኣንበሳ ታእዩ ሕማቕ ንዓኻ ኢሎም ጠይቖሞ ማለት እዩ ሕጂ ሰብኣይ እዚ ክትሪእዎ ተለኹም ኣነ እኳ ሓደ ሰባት ማለት እዩ ንምንታይ እዮም ሚድያ ዝኸፍቱ what is the principle of media do they know even what should they talk about and what shouldn't ማለት ብዛዕባ እንታይ ክዛረቡን ብዛዕባ እንታይ ክዛረቡ ከምዚ የብሎምን even ዝፈልጡ ዶ ይመስለኩም ኣይመስለንን ዩቲዩብ ክፍቲ ስለ ዝኾነ ከምዚ ኩሉ ከምዚ ከማይ ፍልጠት ዘለዎ ዝመስል ማይክሮፎን ኣውፅኡ ዝዛረበሉ ዓውደ ፈእሞ ወይ ከዓ ዌብሳይት ብምዃኑ ሰባት ክቅደዱ ንሰምዒና ግን ኣብቲ ገለገሊኡ ዕሾኽ ብብልሓት ፍጠር ዝበሃል ምሳሌያዊ ኣዘራርባ ወይ ከዓ ምስላ ስለ ዘሎ መብዛሕትኡ ሰብ ንእሽትለይ ብመሰረት ባህሊ ብመሰረት እምነቱ ብመሰረት ሃይማኖት ብመሰረት ካልኦት ነገራት ዝኾኑ ነገራት ማለት እዩ ጥዑያት ዝበሃል ነገራት ነውሪ ዝበሃል ነገራት ንኸይቐርብዎ ይጥንቀቕ ክኸውን ሕጂ ኣነ ንባዕለይ ካብይ ጀሚሩ ዋላ ዩቲዩብ ተዝብሎ እንተዘይብሎን ዘይኮነስ ንዓኻ ደስ ዘይብለካ መሲሉ ዝስምዕካ ጉዳይ እንተዘይትዛረበሉ እዩ ዝሕሸካ ምክንያቱ ንምንታይ እዚ ናይ እንጀራ ትረኽበሉ ኢኻ ዩቲዩብ ግን ናይ መርገም እንጀራ እዩ ናይ መርገም እንጀራ ረኺብካ ድማ ዝገደደ ማለት እዩ ጠቕላልኡ ናይ መርገም እንጀራ እንድሕር ኮይኑ ከቢድ እንድሕር ኮይኑ ታይሞ ኢኻ ካብዚ ተረቢሕኻ ኣመናኤ ዝርብሐሉ ዘለኹ ኢልካ ደረትካ ነፊሕኻ ትዛረበሉ ሕማቕ ነገር ንኽትዛረብ ከታይ ትገብር ናብዚ ትመፅእ ንሓጉ ወልዳቶ ገለገለ ከምኡ ኢልካ ምዝራብ ንባዕሉ ንስኻ ሕጂ ባህሊ ካብ ዘይብሉ ማንነት ካብ ዘይብሉ በቃ ማንነቱ ካብ ዘይፈልጥ ሰብ ተወሊድካ ኢኻ ከይብለካ ንባዕልካ ኢኻ ማንነት ዘይብልካ እኒኻ እምበር ኣብቲ ከባቢና ዋላ ከምኡ እንተዘይኸውን ውሽጢ ደኣ እምበር ብደገ ይዘር ገጽካ ጥሕሎ ክትበልዕ ጥሕሎ ሓንቲ ዓይነት እያ ትወግኣ ትበልዓ ስደተኛ በልዓ ጥሕሎ እዩ እንታይ ንምግባር እዩ ዝዝረብ ዘሎ ጥሕሎ ትብላዕ መቸም ኩላ ንፈልጣና ካብ ትግራይ ኣውራጃ ዓጋመያ ካብ ኤርትራ ድማ ስመጃና እዩ ስመጃና ኮይ ፀርፍ ዘሎ ዳይሬክሽንኩም ትስሕት ኣለኹም ንህዝቡን ፅልእ ንምፍጣር ማለት ነቶም ህዝቢ ንምትንካፍ ንምዝራብ ዝኸይዲ ማለት ስለዚ ዘርሰናይ ክንደይ ናይ ዕድመ ኸይልወካ ኳዓቲትን ስመጃና ስቀረባይ ራው ኣይኮነን ኣደغይሕ ማለት ትማለት ንእዶ ዝነበርካ ህዝቢ ስመጃና ወዲ ከለት ብሎ ዝነበርካ እጅ በልዓ ጥሕሎ ኢልካ እንድሕር ክፀርፎ ጀሚርካ ሃንካ እሞ ድማ ጥሕሎኮ ንስኻ ይፈልጦን እምበር እንታይ ጥቕሙን እንታይ ህይወቱን ኣቦታትካ በሊዖሞ ዝኸዱ እዮም እንድሕር ኣብዚ ተበፂሑ ኮይኑ እቲ ህዝቢ ኣብ ውድቀት እዩ ዘለዎ ያም ኣብ ኤርትራ እውን ከም ሓደ ቃለ መጠይቕ ኢልካ ክተምፅኦዝስ ንባዕሉ ኣዝዩ ውርደት እዩ ክልተ ሰኽራም ተተዘራኺቦም ኩሉ ግዜ ኣይናይ ጥዕም ኣረቂ እዚ ኢሎም እዮም ዛረቡ ይፈልጡ ይብለን እዚኦም ከዓ ክልቲኦም ኣልኮሊዛት ኮይኑ ይስምዐኒ ማለት እዩ ሓራይ እሺ ኣነ ብጣዕሚ እያ ትገርመኒ ዋላ ናይ ኣወል ስዒድ ዘረባ እንድዩ ብሱር ካብ መጀመርቱ ዘይፈትወሉ ማለት እዩ ወይ ከዓ ብሱር እንደ ኣወል ስዒድስ ሓደ ዓብዪ ሚድያ ዝበሃል ነገር ከፊቱ ኣብ መወዳእቱ ሕማቕ ዘበለ ነገር ከቕርበሉ እየ ኢልካ ተዓጢቕካ ትላዓል ኢኻ ንጎ ማለት ሰብ እኮ ሕማቕ ይቐርብን ሕማቕ ይገጥሞን ኢለ እንድሕር ተዛሪበ ኣነ ፐርፌክት እየ ማለት እዩ ሕማቕ ይቕርብ ሕማቕ ይገጥመኒ ግን ተዓጢቐ ንግሆ ብፀጋማይ ኢደይ ክትሰለኒ ሃዊትካ ኣወል ስዒድ ኣብዚ ጉዳይ እዚ ወዲቆሉ ማለት እዩ ኣነ ብወገነይ በቃ ብጣዕሚ እየ ዝሓዝነሉ ዝመክር ይምከሮ ዓር ንብለክን ክር ንብለክን ተኣቢኽ ንነብር ንህበክን እዩ ካብዚ ጉዳይ እዚ እታ ናትካ ሚድያ ተትርፎ ሃፍቲ ተጥርዮ ቅርሺ ዝበሃል ነገር የለን እመነኒ እንድሕር ከምዚ እንዳበልካ ስፊካ ዝኾነን ዘይኮነን ሃለውሎ እንዳበልካ ተሞይትካ ጥሕሎ መግለፂ ባህሊ ድዩ ጥሕሎ ሓቢርካ ምብላዕ ጥሕሎ እኮ ሓንቲ እያ ዓይነት ዘረብኣይ ሕጂ እዚ ኣብየት ፍልጠት ኣንቢብካ እምበር ተንቲንካዮ ኣናሊሲስ እምበር ሰሪሕካ ኣረግደፍ ቆረፅቲ ተሊኹም ተዳለዉ እዛ ሕጂ ተዛረባ ቆሪፅኩም ኣብ ኣወል ስዒድ ኣብፅሕዋ መጀመርታ ኣወል ስዒድ ነፍስኻ ተኬር ግበራ ይበዝሕ ጨው ይነግሕ እዝንና ደይንሰምዕ ከይመስለካ ኣወል ስዒድ ፅቡቅ ገይረ ዝሰምዓካ ዘለኹ እቲ ናይ ስብእነትን ደይናይ ስብእነትን ግዜን ዕድልን ሃበና ንመፀካይና ፅባሕ ኣወል ስዒድ ክንመፀካይና ፅባሕ ነፍስኻ ትሕልዋ ዲኻ ይትሕልዋ እዚኣ ጥራይኖ ምጭመረሻ ንገረኒ ድገማ ሳትሰይቲ ኣብ ደይ መዓልተይን ግዜን ክመፅእ እንደ ውግእ ሕድሕድ ምሳኻ ክፈጥር እየ ስጋ ዘርአ ዝብለካ ዘለኹ ዋይ ፀንሑ ጥራይ ሰብኣይ ንድሕር ከይኮ ተፀበይኒ በመጨረሻ እዚኣ
عدخو خوين كتفكر سلازل خص سبا يعني سبيت نحر كوينا مني بحان سبا لنا صحنكم بس ايه انت هاجر كلا هاجر حراي نافقرا اتي مالتي انا سبعي نسخه سبيت نابز بلي وصحي زلو مالتي سبيت غتاي زغبرت يابز غدي اتي كما اذا امسلت وحل خندي سبيت خمزي يلاسي انا سبعي نسخه سبيت خند جغنا سبيتي شط ابيلا دحر موت سبعي حريسه تعب سبيت خمزلا رسعها انا سبعي نسخه سبيت ازيوم انسسات انتولكايمي زحيش سبكو خبرن طلي يفلطن ننسات كامسلوم زبال نابز يله كان امنت مالتي سب زبلع على عدي زحلفولو مريت زنبرلو زتخبرلو ጎይታ ዘርእሰናይ ንበረስኪ ኣብዚ ወንበር ኮፍ በል ድሕሪ ደርፊ ኢሉመ መጪ ቀዲስ ድብ ትግራይ ደሪፉ እኮ አረታ አይዳ ገብሩ ድሕሪ ኣብዚ እኮ ማለት ደሪፉ እዩ እኮ እምበር ቀዲስ ድብዚ ማለት ኣመስጊኑ ዲ ኣወዲስ ድኾይን ኸይዱ ዋ ነታ ዓለማዊ ስርሑ ክብሪ ሞሳ ምስግና ሂውን ዝሕለፈካ ህዝብስ በልዓ ጥሕሎ እኮ ኢና ንበልዕ ሓቢርና ጥሕኒኣ ጥሕሎ ሓንቲ ነገር ማዕነት ትገብረና ገለገለ ኣረግደ ጥሕሎ ተዘይንበልዕ ኸታይ መበልዓና ነርና ስክበል ተም በነግረ መንገድኻ ናይ ሎም ዓንቲ ቪድዮ ብጣዕሚ ዝገርምን ፍልይ ዝበለ ትሕዝቶ ዘለዎኒ ማለት እዩ ኩላህና ኢና ሲሕቕና ኣለብቲ ጉዳይ ግን ከዓ ናይ ሎም ዓንቲ በዚ ሓፅር ስለ ዘለዎ ኩላህና ክምስ እንዳበልና እንዳተገረምና ሓሳባትና ገሊጽና ወዲና ኢና ሞ ንስኻትኩም ከዓ ኩሉ ግዜ ትገብርዎ ዝግባአኩም ሳብስክራይብ ላይክ ኮሜንት ሼር ምግባር ማለት እዩ ሪኢቶ ጽሕፍ ከለኹምውን ነዚ ቻናል እዚ ብጣዕሚ ኣዝዩ ሃናጽ ዝኾነ ዕላላት ማለት እዩ መጽሓፍኩም ተይተረፈኩም እንተ ትጽሕፉ ዝብል ምልከታን ትዕዝብተን ኣለና ማለት እዩ ጽቡቕ ዝኾነ ትሕዝቶ ኢልኩም ተኣምኑ እንተኾይንኩም ነቲ ቪድዮታት ላይክ ምግባር ነቲ ናተይ ናይ ዩቲዩብ ኣልጎሪዝም ናብ ብዙሓት ሰባት ንኽበጽሕ እዩ ዓብይ ዕድልን ምኽንያት ዝፈጥር ማለት እዩ ትምንታይሲ ተኣልጎሪዝም ብላይክ ብሼር ብገለ እዩ ታኒጹ ማለት እዩ ሰባት ሕማቅ ተዛሪቦም እንድሕር ደኣ ንእሽትለይ ፌመስ ይኾነሉ እዮም እሞ ይበልጹና እንድሕር ደኣ ኣልዮም ትናታትኩም ኮንትሪቢሽን እውን ክትርስዕዎ የብልኩምን ምክንያቱ ንስኻትኩም ደሓና ዝሓሸ ማለት እዩ ጽቡቕ ንኽልቲ ህዝቢ ከቀራረብ ዝኽእል ኢልና ተዛረብና ሰባት ክንበልጾም ዝገብር ዓቕምናታትኩም ስለ ዝኾነ ንስኻትኩም ኮንትሪቢዩት ብዘይ ምግባርኩም ሓቢርና ኢና ፌይል ንገብራታ ጉዳይ ማለት እዩ ስለዚ ኣብዚ ንምንታይ ንሓምቕ ዘለዋም የስማዓና ጽቡቕ ቅንያት ቻው ደሓና ቀኒውታ ጉድ ላይት ደሓና ሕድርታ ሓዋተይ ማለት እዩ